ኣቱም ሰባት፣ ኣብዛ ንነብረላ ዘለና ፕላኔት ብዙሕ ዘገርሙን ዘስደምሙን ክትኣምኖም ዘሸግሩን ተግባራትን ባህልታትን ምዕባለታትን እምነታትን ኣለዉ። ኩሉ ግዜ ግና ናትካ እዩ ናትካ ከም ዝበሃል፣ ንሕና ደቂ ሰባት ነቲ ናትና ከም ቅኑዕን ቅቡልን እናወሰድና ኢና ንኸይድ። ንኣብነት፣ ንሕና ኤርትራውያን ኣብ ባህልን ስነ ምግባርን ካብቶም ዝኾርዑን ዝሕበኑን ኣህዛብ ኢና። ብርግጽ፣ ንባህልና እሞ መን ክዳረጎ? ብኣንጻር እዚ ንዓና ብዙሕ ዘገርመናን ዘደንጽወናን ባህሊ እንዳሃለዎም፣ ብባህሎምን መንነቶምን ዝኾርዑ ብዙሓት እዮም። ባህሉን መንነቱን ዘየሐብኖ እሞ ክንደየናይ ከይህሉ? በባህልኻ እዩ ጥዑም ክበሃልሲ ሓቂ እዩ። እሞኸ ዝኸበርኩም ሰማዕቲ፣ ሎሚ እምበኣር ካብቶም ሕብረ ብዙሓን ባህልታት ዓለምና ምስ ኣገራሚ ወግዕታትን ልምድታትን ዘለዎ፣ ኣብ ደቡብ ኣሜሪካ ካብ ዝርከቡ ባህልታት ሓደ ዝኾነ እምነት ጂቫሮ ዘለዎም ሕብረተሰባት ክነላልየኩም ኢና። ሕብረተሰብ ጂቫሮ። እዞም ዓሌት ደቀባት ኣብ ሰሜናዊ ክፋል ፔሩን ምብራቓዊ ክፋል ኤኳዶርን ዝነብሩ ኮይኖም፣ ብሕርሻን ሃደንን ይነብሩ። እዞም ዓሌት ኣብ ምንጪ ፈለግ ማራኖን ናብኡ ዝሕወሱ ተጸንበርትን ይነብሩ። እዞም ጉጅለ ተዛረብቲ ፍሉይ ቋንቋ ኮይኖም፣ ሓደ ዓይነት ቋንቋ ይጥቀሙ። ህዝቢ ጂቫሮ ብሃድን ርእሲ ከምኡ እውን ዝምታ ፍሉጣት እዮም። ዝምታ ሃድን ርእሲ ሓንሳብ ኣብ ዓመት ዝፍጸም ኮይኑ፣ ኣብ ሓንቲ ጎደቦ ከኣ ይፍጸም። እዚ ዝምታ ጽምብል መብዛሕትኡ ግዜ ኣብ ነፍሲ ወከፍ ዝምታ ንሓንቲ ደንበ ወይ ገዛ የጥቅዑ። ንሰብኡት ዘበሉ ቀቲሎም፣ ነተን ኣረጋውያን ድማ ብጭማራ ንሞት ይፈርድወን። ካብዚ ቀጺሎም፣ ነተን ኣንስቲ ድማ ከም መርዑቶም ይወስድወን። በዚ ብምቕጻል፣ ነቲ ኣራእስ ብምእካብ ነቲ መንጋጋን ሽካናን ዓጽምን ብምእላይ ይጭምድድዎ። ድሕርዚ፣ ኣብ ውዑይ ማይ ብምፍላሕ ምስ ኣዝዩ ውዑይ ኮረትን ጸጸርን ይሕውስዎ። እዚ ዝፈለሐ ኣራእስ ልክዕ ክንዲ ዝዓበየ ፍረ ኣራንሺ ይኸውን። ከናፍር ናይዚ ኣራእስ ድማ ጸሊም ሕብሪ ብፈሓም ብምልካይ ይሰፍይዎ። ጂቫሮ ኣብ ንጥፈታት ሃድን ይዋፈሩ እዮም። ኣብዚ ንጥፈት ክልቲኦም ሰብኣይን ሰበይትን ይዋፈሩ። እታ ሰበይቲ ብፈልጺ ኣብ ሻምብቆ ዝኣተወት፣ ጫፋ ድማ ብመርዘቢ ካብ ገረብ ኩራረ ዝበሃል ንህርመት ልቢ ደው ዘብል ፈሳሲ ዘለዎ ትልከ። ብሓይሊ ንፋስ ተሓጊዛ ድማ ኣብቲ ዝተደለየ ታርጌት ትዓልብ። ጂቫሮ ኩሉ ግዜ ንህበይን ኣዕዋፍን ይሃድኑ። እዚ ማለት ግን ቀንዲ ምንጪ መግቦም ማለት ኣይኮነን። ቀንዲ ጉጅለታት ጂቫሮ፣ ሽዋር፣ ኣችዋር፣ ሁማቢሳ፣ ኣጓሩኘ፣ ገለ ገለ እውን ኣንቲፖስ፣ ማይና ዝበሃሉ ገለ ጉጅለታት ኣለዉ። ዝበዝሑ ሽዋር ዝበሃሉ ዓሌት ተዛረብቲ ኣችዋር ኣብ ጫፋት ኮሪንተስ ፈለግ ጥቓ ተዛረብቲ ኩችዋ እዮም ዝቕመጡ። ብዙሓት ሽዋር እውን ካልኦት ቋንቋታት ይዛረቡ እዮም። እምነትን ኣረኣእያን ግንዛበን ጂቫሮ። እምነታት ጂቫሮ ካብ ህይወት ዘለዎምን ህይወት ዘይብሎምን ነገራት ክልቲኦም ነፍሲ ከም ዘለዎምን ብዓይንና ዘይረኣዩን ዝብል ኣተሓሳስባ ኣለዎም። እዚኦም ነፍሲ ሓይሊ ኣለዎም። እዚ ሓይሊ ወይ ካራርም ብተፈጥሮ ክህልወካ ወይ ድማ ብተመክሮ ክመጽእ ይኽእል እዩ ዝብል እምነት ኣለዎም። ሃርነር ብዛዕባ እዚ ክዛረብ እንከሎ፣ ሓደ ሰብ ምስ ኣሩታም ነፍሲ ኣይውለድን እዩ። እንታይ ደኣ እዚ ዓይነት ነፍሲ ድሕሪ ግዜ እዩ ዝምዕብል። ዝተፈላለዩ መንገድታት እውን ኣለዎ። ንኣብነት ብባህላዊ መገዲ ክምዕብል ይኽእል እዩ። ምምዕባል ዓይነት ነፍሲ ሓደ እኹል መንእሰይ ወዲ ተባዕታይ ኣብ ዕለታዊ ህይወቱ ኣዝዩ ኣገዳሲ እዩ። ምኽንያቱ ስድራ እዚ ሰብ ድሕሪ ጉብዝንኡ ብዘይ ዓይነት ነፍሲ ብህይወት ናይ ምጽናሕ ተኽእሎ ብጣዕሚ ሓጺር ምዃኑ ዝብል እምነት ስለ ዘለዎም እዩ። ሓደ መንገዲ ነዚ ዓይነት ነፍሲ ክትድልበሉ እትኽእል ኣገባብ ድማ ብተደጋጋሚ ዝምታ ወይ ቅትለት ምፍጻም ይኸውን። እዚ ዓይነት ንጥፈት ማለት ንሓደ ኣረጊት ነፍሲ ኦርቶም ብሓድሽ ነፍሲ ኦርቶም ምቕያር። ነዚ ኣገባብ ሓደ መንእሰይ ዝነበሮ ኣረጊት ነፍሲ ንኻልእ ሰብ ብምቕታል የሐድሶ። መባድልቲ ክፍሊት ኣገባብ ድማ ብጣዕሚ ኣገዳሲ ኣገባብ እዩ። ምኽንያቱ ሓደ ሰብ ሓደ ዓይነት ነፍሲ ኦርቶም ን4 ወይ እውን 5 ዓመት ምስኡ እንተ ደኣ ገይሩ፣ ጭሩ እውን ድሕሪ ግዜ ሰፈራ እያ ትገድፍ ከም ዝበሃል፣ እዚ ነፍሲ እውን ድሕሪ ግዜ ካብ የዕሪፍሉ ዘሎ ቦታ እውን ይለቅቕ እዩ እሞ ናብ ዝጥዕሞ ጫካ ድማ ይኹብልል። ብቀረባ ግዜ ወይ እውን ድሕሪ ግዜ እቲ ነፍሲ ኣብቲ ጫካ እናወሓዘ ከሎ ንኻልእ ጂቫሮ ዝኾነ ሰብ ይጨውዮ እሞ፣ ከምዚ ስለ ዝኾነ ድማ ሓድሽ ነፍሲ ንምውናን ዓቢ መስዋእቲ ይኽፈለሉን ቅድሚ ዝነበረ ነፍሲ ምግዓዙ ለይታዊ ሽፍትነት ካልእ ሓድሽ ነፍሲ ንምድላብ ዝተፈላለዩ ንጥፈታት ይፍጸም። ከምዚ ዓይነት ስምዒት ቀጻሊ ምትብባዕን ንውልቀ ሰባት ኣብ ቅትለት ንኽነጥፉን ይደፋፍእዎ። እዚ ኣገባብ ኣብ ነፍሲ ወከፍ ውሑድ ዓመታት ይትግበር። ቅትለት ኣብ ሕብረተሰብ ጂቫሮ ከም ሓደ ዓቢ ረቋሒ እዩ ዝቑጸር። ሰብኡት ድሕሪ ሃደንቲ ምዃኖም ጥራይ ክምርዓዉ ዝፍቀደሎም። እቲ ዝበዝሕ ዝቐተለ ዝበዝሕ ሓይሊ ይህልዎ። መድሃኒት ሞት ይምጥዉ። ዓመጽ ሓደ ዓቢ ግደ ናይ ሕብረተሰብ ጂቫሮ ጎኒ ጎኒ እዚ ናይ እምነት ነፍሲ ዝከታተልዎ እዩ። ሃርነር ብዛዕባ እዚ ክዛረብ እንከሎ፣ ጂቫሮ ዝእምነቱ ነፍሲ ሓደ ካብቶም ኣርባዕተ ብርእሱ ዝመሓደር ሲስተም ብቓላት ዝዝረብ ሓሳብ የቕውም። እቶም ዝተረፉ ሰለስተ ሲስተም ምስ ናይ ዘርኢ ሽሑራዊ ኑንጋይ እምነትን ክንሽኘ ሲስተምን እዩ። ምኽንያቱ ሓደ እምነት ብንጹር ኣብ ካልእ እምነት ዝምርኮስ ኣይኮነን። ሓደ እኹል መረዳእታ ጂቫሮ እምነት ነፍሲ ብዘይ እምነት ኑናይ ክተማዕብል ትኽእል ኢኻ። ኣምላኽን መለኮታዊ ባህርን። ሕብረተሰብ ጂቫሮ ሕብሪ ኣምልኻዊ ሃይማኖት ኣለዎም። ኣምላኽ ጂቫሮ ጽንጊ፣ ኣምላኽ ናይ ሻማኒዝም ማለት ደብተርነት፣ ጣኦት ጂቫሮ ኑንገይ ንኣደ መሬት የመልክት። ጣኦት ኑንገይ ከም ሓጻርን ገዛፍን ሰበይቲ ጸሊም ልብሲ ዘለዋ እዩ። ብመሰረት እምነት ጂቫሮ እንተ ደኣ ኑንገይ ሳዕሲዓ ኣብ ናይ ሓንቲ ሰበይቲ ሕርሻ፣ ከም ውጽኢቱ እቲ ሕርሻ ብዙሕ ምህርቲ እቶት ወይ ይፈሪ ይብሉ። እዚ ግን ኣብ ግዜ ዓጺድ ወይ ምህርቲ ዝሕፈሰሉ እዋን እዩ። ሓፈሻዊ ስእሊ ወይ ምስሊ ናይ ኑንገይ ወይ ኣደ መሬት ሓይሊ ከም ዘለዋን ዝኾነ ተኽሊ ዝያዳ ንኽዓብን ንኽፈርን ዓቢ ጽልዋ ከም ዘለዋን እዩ ዝእመነላ። ትሕቲ መሬት ከም እትነብርን ካብ ሰፈራ ወጺኣ ድማ ናብ ቦታ ሕርሻ ትስዕስዕ። በዚ እምነት ተኸቲለን ድማ ኣንስቲ ጂቫሮ ብደርፊ ኣሰንየን ንኑንጎይ ይደርፋላ። ተኽሊ ንኽፈሪ ቦታ ሕርሻ ካብ ዝተፈላለዩ ነገራት ይከላኸሉሉን ነቲ ሕርሻ ብጥንቃቐ የጽህኦ። እዚ ዝኾነሉ ምኽንያት ድማ ኑንጎይ ከዕግብኣ ስለ ዘለወን እዩ። ካልእ ኣሩታም ዝበሃል ነፍሲ እውን ከም ዘሎ ካብ ዝተፈላለየ መጉዳእቲ፣ ሕማም፣ ከምኡ እውን ካብ ሞት ከም ዝከላኸል ይኣምኑ። ጂቫሮ ጣኦታት ምስ ተፈጥሮ ዓሚቕ ምትእስሳር ኣለዎም። ዝተፈላለዩ ፈጠርትን ጣኦትን መፈጠር ሰባትን እንስሳታትን ዝገልጹ ከም ዘለዉ ይኣምኑ። ኣፈጣጥራ፣ ኣፈ ታሪኽ፣ ብሂል፣ ኣብ ጎነጻዊ ባህሊ ብተኸታታሊ ውግእ ኣብ መንጎ ጣኦትን ኣገዳሲ ክልቲኣውነት ሰባት ግዳይ ብምዃኖም ይድግፍ። ኣብ መንጎ እዚኦም መለኮታዊ ባህሪ ኣምልኾ፣ ልቦና ዝህብ ነፍሲ፣ ገለ እውን ካብ ዝተፈላለዩ ነገር ዝከላኸል ከም ዘሎ ይኣምኑ። ንኣብነት ኣናኮንዳ፣ ፓንጊ፣ ዓርሞሸስ ጽምብላሊዕ፣ ዋን ፓንግ ዝተፈላለየ ንኣምልኾ ከም ዝወሃቦም ይገልጹ። እዚኦም ዓይነት እንስሳታት ካብ ሽሑር፣ ጥንቆላ ዝመጽእ ሕማም ከም ዝከላኸሉን ይገልጹ። ኣብ እምነት ጂቫሮ ሞትን ሕማምን ብመጥቃዕቲ መንፈስ ብሽሑር እኩይ ወይ ሽሑር እከይ ከም ዝኾነ ይገልጹ። ምፍዋስ ሽሑር ኣይህዋሳ ጽምብልን ዝተፈላለየ ወግዒ ብምግባርን ብክራፍት ይፍጸም። ወግዕታት ሃድን ርእሲ፣ ጂቫሮ ኣገባብ ሕርሻ። ዘይከም ካልኦት ባህሊ፣ ባህሊ ጂቫሮ ዓቢ ተገዳስነትን ድፍኢትን ኣብ ሕርሻዊ ኣገባብ ካብ ሃድን ንላዕሊ ከም ዘለዎም ይፍለጥ። እዚ ክኸውን ዘኽእሎ ምኽንያት ከኣ እቲ ንቡር ሃድን ኣብ ዞባ ኣማዞን ዝረአ ዘሎ ክኸውን ከም ዝኽእል ይገልጹ። ውጽኢት ወግዕታት ኣብ ጂቫሮ ባህሊ ዝያዳ ቆላሕታ ኣብ ሕርሻዊ ጥጥዐ ከም ዘሕድሩ ይፍለጥ። እሞኸ ዝኸበርኩም ሰማዕቲ፣ ስቕ ጥዑም ዶ ኢልኩም? እምነት ጂቫሮ ከመይ ረኺብኩሞ? እዝስ ኔው ደኣ ንበሎ፣ ባህልኻ እዩ ጥዑም፣ ባህልና የዳብሮ። ንባህሊ ኤርትራውያን እሞ መን ክወዳደሮ? ኣብ ትሽዓተ ብሄራት ዘሎ ባህልና እሞ ንወከሶ፣ ክሳብ ማዕረ ክንደይ ኤርትራዊ ብመንነቱን ባህሉን ክኾርዕ ክንጽረልና እዩ። ኣቤት ነገረ ባህሊ ኢሎሞስ። እሞ ሰላም ወሰናይ ንዓኹም ይኹን ክቡራት ሰማዕቲ። ኣብ ቀጻሊ ብዝተፈለየ ትሕዝቶ የራኽበና እናበልኩ፣ ካልእ ግዜ ምስ ካልእ ባህሊ የራኽበና። ምሳኹም ዝጸናሕኩ ርእሶም ኣብርሃም እየ፣ ምስ ኣዳለውን ኣወሃሃድን እዚ መደብ ጴጥሮስ ተኽለሚካኤል ብምዃን ኢና።